إتي سلسته سلاسي شماقلتات قركان تقبر ولد قنا أو سلاسان سلستن عدمئو بالسقا ينسى ما يزعرق عايسة يبن منفس قدوس كا بأرآيا رغبي ترأيه بأرآيا سب أيكونا زيابير أبكا زرأيه لن سلسفي قركا مكبر بناي قندر زمن صلوايو كالي نقري منياتو نوس هاجر السبكت نر وي مريحناتهم هابونا وي دما زوردوا له مخنيات انتا يغلصولنا له بزح غيزي اب اخيباتات تساتفو كل نوسان هاجر السبكتات بزي افلالاي اين مرصن الى ابيني نسخم ابل علي دايبكم زلخم دما بزي حقن افلطون تباهيلهم دما نتوم ابو سينودا شدش سبات بعلم زمرصوم دما نغيروم نوس هاجر السبكت دما بزعبا غداي موراد ناينروي بزعبا موراد ابز صحافون زخونه يكون وسانه كبيد وسانه زخونه يكون دبدابي مخنياتو حق تحيسو يخيت سلازنبر نازي دويله تقاويموي انت ياغاطيمو انت دايلنا بزعبا تزسرد دبدابيታት زخونه يكون كيتوهبو زخونه يكون مسؤول تزارب اكل كيله ابونا سينودا اب 11 ዕለት ወርሒ 6 2023 بزي زخونه مخنيات ننقص هاجر سبكت نروي كاب غبي اوسيمو እዚ ከዓ ንኡስ ሃገረ ስብከት ነብሩ ወይ ብጥብቂ ሓተትን ይከታተልን ስለ ዝነበረ እቶም ምስኡ ዘለው ኣብ ትሕቲኡ ዝነበሩ ሰለስተ ይኹኑ ቤተ ክርስቲያናት ድራመንን በርገንን ሃመርን ከቢድ ክስዮም ከሲሶም ንዕፈን ነርና ኢሎም ኣነ ወከልቲ ሰበካ ጉባኤታት ኣለና ኩሉ እቲ ወረቃቅቲ ኣብቶም ወከልቶም ክረኽቦ ይኽእል እዮም ግን እቲ ሕቶታት ንኸይምለስ ሽግር ስለ ዝተፈጠረ بمحضران ترى شجر تفطير خا نسب كتالي خدكل لك ስለዝኾነ ንኑስ ሃገረ ስብከት ነርወይ ወንዛሓቶ ተሕቶ ንኸይምለስ ካብ ምሕደራ አሊናዮ ኢሎም ምናልባሽ ንሶም ኣይቆምዎን ዘቆሞ ሰበካ ጉባኤታት ኣለዋ ንሕና ግን ካብ እምነትና ፈልከት ኣይንብልን ኢና ምክንያቱ ዝኾነ ይኹን ዝቀረበ ጭብጢ ዝኾነ ይኹን ዝቀረበ ውልቀሰብ بفلا يبزم تصحيفهم زلوا سبات والحدا يلن ابز 25 ገጽ ይኹን ኣብቲ 30 ገጽ ኣብቲ ስምምዓት ይኹን ዘሎ ኩሉም ክንከይድ ብድልየት እንተ ዘይኮይኑ ኣብ ግብሪ ዝተፈጸመ ነገር ሓንቲ ቅንጣብ እትኾንውን የላ ስለምንታይ እንተ ዳኣ ተባሂሉ ንዕኦም ዝጥዕሞም ነገራት ነቲ መሪሕነት እንዳፍረስካ ነቲ ዝቃወመካ ነቲ ዝሓተካ እንዳኣለኻ ብናቶም ኣካይዳ እዮም ነዚ ሁሉ ፈጽሞም ኣብ ነሲኖዳ ካብ እምነታ ይወጻኹን ኢሎም ግርም ጽቡቕ እቲኦም ካ ክተስምዑና ጸኒሕኩም ንሕና እውን ካብታ ዘለናያ ኣይወጻናን ኢሎም መንዳ ይቆንዑ ዘሎ ማናት እዚኦም ጭብጢ ያቅረብሎምን እቲኦም ካ ተቀቢሎሞ ስምምዓቶም ይፈልጥዎም እዞም ንሕና እዞም ናይ ሙሉ ዓለም ዘለዎም ተዳ ከይዶም ናብቲ ወይ ድማ ክንወጪና እንተኢሎም ውዕልኩም እዚ እንዲ ተባሂሎም እውን ዝተሓዘሉ ኣሎ ተባሂሎም እዮም ስለዚ እዚ ተባሂሉ ዘሎ ዕርቂ እዚ ተባሂሉ ዘሎ ኩሉ ነገር بእምነት ተፈጸመ ነገር ኣይኮነን ዝቀረበ ጭብጥታት የለን ዝኾነ ይኹን የለን ምናልባሽ ኣብ ይቀሺ እቲ ሰብ ቀረባ ዘይረኽቦ ስለ ዝኾነ እተን ስእሊ ሰዲደልኩም ኣለኹ ናይታ ቁጥሪ 28 ናይ ፕሮቴስታንት ገለት ይብል እንተ ዳርኺብኩማ ማለት እዩ ኣብ ዋትስኣፕ ሰዲደልኩም ኣለኹ ከተምጽዋ እንተ ዳኺልኩም ጽቡቕ ነይሩ كساعتهم صواجن كل سب كحاتو زلو حتى ابز ورقه يزنبب زلو لعلواي مريحنات بزي يفلطوني هاجر سبكتاتن نؤس هاجر سبكتاتن زفرسلو مخنيات سلامتا ايو لعلواي مريحنات نمفراس زتوسد سقمتي حقاو سرح إلكم دو تأمنوا بخمي كالاي ابت عرق سلام زفتفصمل غيزي بصانا بوتا زفرمو بانجلش تصحفه ورقات كم زلو زفلط كوينو سلامتاي ابت بتግርኛ استترجمت كفرمو زي قالو كمون اب قصر بعت زلا اب ترجم بانجليشن تግርኛን በበይነሎ ናይዚ ድማ ግቡእ መብረኽ ወሃበና ሳልሳይ አቦና ብጻብኖ ሲኖዳ ስለምታዮም ኣብትና ዕርቀ ሰላም ንኡሳን ሃገረ ስብከታት ዘይሓበርኦ ውዕል እዚ ማለት ኣብ ከይዲ ዘተ እንሃለወ ክንሱ በይኖም ከይዶም ብዘይ ኣፍልጦ ጉባኤ ሊቃውንት ክፍርሙ ዘገደዶም ምክንያት ስለምንታይ ምዃኑ ብንጹር ክሕበረና
إذا بزي أفلط جوباء لك أو أنت تبل زلا جوباء لك أو أنت أبتنش وعت دبدب بس ريدلك مالو خناي جوباء لك أو أنت دبدب أنت يتبل أبو سينودا بأدمناي أورينتال كيدوم تمليسهم فري ميلهم كم زبرهلنا حبيروم ناتبل الله جوباء لك أو أنت زي فلط مخانو أبتك دبدب يبعل زجولة صيب إيشي رابعي بزعباتن داقم تأري منزلوا سلاسة حزا عسران شعتن سممع حقاو خوينو حقاونته ድማ ብፁዓን ኣቦታት ብፁዕ ኣቡነ ሲኖዳን ኣቡነ መቃሪስን ብፌርሞኦም ከጽንዕዎም ብትሕትና ንሓትት ትብላላ እዚ ድማ እንታይ እዩ ኣብ ቁፅሪ 4 ኣብ 25 ገጽ ይኹን ኣብቲ 30 ገጽ እንታይ ዝብል ኣሎ ነቲ ናይ ውዕል ስምምዕ ዓቢ ሰፊሕ ጉባኤ ተኻይዱ ክልቲኦም ጳጳሳት ማሕተሞም ይቐምጡሉ ዝብል ኣሎ እዚ ከተገይሩ ድዩ እሺ እዚ እውን ክሕተት ኣሎ ሓምሻይ بوجعن بفيديون أتوم نزست أرمت مرتز مهارو سبات يقريتها حتى خمسة لهم بتحتنا نحتت إذا غتجيرو دي أي تجبرن يقريتها زحتت يلن زتملس يلن زأمن يلن زتوجز يلن شات شاي اتزنبر العلواي مرحنة أبوتو خملس بدحريون وقعوا نصور كم نايك أدم بزحي زلون بأفلطو كلن هاجر سبكتاتن وسان هاجر سبكتاتن مرحنة كتك أزون كم علابت نايس مزجب كتسفروا أبز كنت عايز بالأبز صددلنا أوروبا زلوا كلتا أبوتات كاو أوروبا كمرات إيزبل نازل ما بوز حسب تقاوي موي عين مرت إني ناتبه هيلي نساتهم جن كم زاز بالكم نتهم زيد لي وهم عليهم كلتا بعلم زمرتهم نبلع على سديدهم إيش شابعي قدم حجي زمهر ونجر هايمانوت مالت كفل علينا صنحة تمرتي كاب وقعوا ويب سايتهم كاب توقعوا channelهم يوتيوب كعص خمزلون حتت ازون كحتت كخلالو بحقي كابت channel تقالي ديو اتز نبرز فلال تباهيلو ابز قريمنا يلوم زمناتنا قوالك او انت صحيفهم مزلو بحق تقريمون بحق خخومو خيدو دي زخدا ابنت ولا حد يلا انت ايدا ببز طعمك يزلو انا ابو سلازخونكو قال اوادي يفقدلي دلا يخمرص زبل سلازلي كومنت دا خوينا بإرترا زلو كابوتاتيو ጳጳሳትዮም ድላዮም ክገብሩ ቃል ኣዋዲ የፍቅደልና ኢሎም ድላዮም ንኸይገብሩ ኢና ተቃዊምናዮም ሕጂ እውን ደው ኢልና ንቃወሞ ሰብ ንሰብ ክብረቱ ኣዋሪዱ ታሕቲ እንዳፀቐጠን ዝኸይድ ካብ ጉባኤታት ንዝሰጉድ ደው ኢልና ክንቃወሞ ይግባእ እዚ ትማሊ ጠቂስኩም መፀኒሕኩም ኣብ ናይ ካሳውን መፂ ዝነበረ ቀሺ ቢዘን ይመስለኒ ቅሬታ ክብረት ኣለኒ ንዕኦም እውን ካህን ክሳዕ ዝኾኑ ሰብ ክሳዕ ዝኾኑ نسمون مراحتي أوروبا هنوسانا هجر سبكتاتنا أوروبا زلوا إذا شجر زخن فتح لنا دويلنا أفلط أخو هبنا لويلو كلتا دبدب بك سددون كلهم أنا أبزنا عرق إزي بزي أفلط أزخوانا يحبرني إلو أبقوا بقى مستزاربة كشعوت كعد إنجليز عدد صحفي بوم أتزبالكموا أبزون كتزاربوا وتخلون يركم يخم عنا سلازي كم زي تقبل تخوينكم كابز جروب كوصاكم سناي قريتا سلام يبزحلكم بمبالت كاب جروب اوصيومي سلازي سبات نعرقي نبيته كريستيان كسبو زي كل انت خوينمسي انتي سلازلو مينت نعخا زخونه غيركا اذا دغاف يقدف ازي نو سب كستو علالو بيته كريستيان انت دا بيده منغستي تمرح على خوينا መንግስቲ ኢዱ ከውፃ ኣሎ ኣብዚ ቆም ይዝብል እንታይ ዳ መንግስቲ እውን ጠጠው ኢሉ እቲ ኩሎም ኮነሬላት ዛረቡሉ እዩ ንሲኖዶስ በዓሎም ዝመርሕዎ እዩ እዚ ብንጹር ስለ ዝወፅእ ሓቂ ሸፊንካ ይሽፈንን ናይ ኤርትራ ዘሎ ድማ እቲ መንግስቲ ዝበሃል እውን ኣብ ናይ ኤርትራ ኢዱ ዘይኮነ እቲ ሓሳቡ እዩ ሰብ ድማ ሓሳቡ ክእትወልካ እንከሎ እቲ ዝኸፍአ ነገር ስለዚ እዚ እውን ፍጹም ክዕረ ዘለዎ ጉዳይ እሺ እዞም ካህናት እዚኣቶም ግን ንስኻ ደጋፊ ግደፊኻ ንስኻ ከምዚ ኢልካ ክዛረበስ ወላ ሓንቲ ትኾኑ እኮ ኩርዓት የብሎምን ምክንያቱ ዕርቂ ንፈጽም ኢልካ ምስተዛረብና ዝሃዶም ሰባት የለውን ስለዚ ብዙሕ ክንዛረብ ንኽእል ነርና ኢና ብዙሕ መርትዖታት ብዙሕ ጭብጥታት ኣለና ሓደ ሰብ ግን እዚ ንህቦ ዘለና ዘረባታት እዚ ንዛረቦ ዘለና ሓደ ብጭብጥ ክዛረብ ክኽእል ኣለዎ كزلف نسبات يقولون بتشبت خزارب خلالهم زتجبره قداي اللوري سلامن تام مرحتون أسانا هجرس بكتات كاب جوا زسوق جوجم بالزي زخونة
ነገር ብዘይ ዝኾነ ኣፍልጦ ብዘይ ዝኾነ ሓበሬታ ስለምንታይ ይስጎጉ ተባሂሎም ክሕተቱሎም ኣብ ብዙሕ ሃገራት ከምኡ ኣጋጢሙሎ ይመስለኒ ኣነ ነሮይ ስለ ዘለኹም ናይ ነሮይ ብዙሕ ኣጋጢምና ኦኬ ፀገም ዘለዎ ይኮነን እግዚኣብሔር ኣምላኽ ቀደም ንዑ ኣሚንና ወፂና ብደልሃመት ብዘይ ዝኾነ ኣቦ ሕጂ ከዓ ንዑ ኣሚንና ኣለና ንኣብነ ሲኖዳ ኣብ ሙሉእ ዓለም ዘፍለጠቶም ቤተ ክርስቲያን ደብረ ብርሃን ጴጥሮስ ወጳውሎስ ደብረ ሐዋርያት ኣስከርን ባሮምን ኣነ ብታ ቤተ ክርስቲያን እንታይ ዘለኹም ኣነ ቦፍታ ናይ ቤተ ክርስቲያን ዘለኹም ንዓይ ካብዛ ጉባኤ ውፃእ ማለት ነዛ ቤተ ክርስቲያን ውፅእ ማለት ከምኡ ይኮነን ዝብለኒ እንተሎ ክመፅን ክዛረብን ኣሎ ካልኣይ ሳልሳይ እንተዝህልወኒ ካህን ነይሩ ፅቡቕ ነይሩ ምስኦም ንምተረዳዳእና ነርና ኣቡነ ሲኖዳ ግን ውፃእ ኢሎም ካብ ጉባኤ ንሰብ ከውፅኡ መራሕቲ ሃገረ ስብከታት ዝበሃሉ ውፃእ ኢሎም ንሰባት ሪሙቭ ክብሉ ካብ ጉባኤ እንታወት ስለ ዝኾኑ እዮም እንታይ ስለ ዘለዎም እንታይ ሕቶ ተሓቲቶም ክምልስዎ ዘይክእሉ እዩ ንኣብነት ኣብ ዝፀሓፍዎ ኣሎ ብኢደ ዋኒንካ ካብ መሪሕነት ምውፃእ ኢሎም ኣርእስቲ ገይሮምሉ ባዕሎም ከዮም ኣውፅኦምና ባዕሎም እዮም ከሰጊጎምና ንሕና እውን ኣብቲ ናትና ምስኣታቶም ኣብ ዝገበርና ኣኼባ ኣብቲ ጊደት ኣለና ንወፀሉ ኣብነት የለን እንዳበልናዮም ባዕሎም እዮም ወፂኦም ኢሎም ካልኣይ ግዜ ሪሙቭ ኢሎምና ብጣዕሚ ዝግረም ስለዚ ህዝበ እግዚኣብሔር ንዓይ ዝድንቅፀለይ ሰብ ኣይደልን ሰብ እምነቱ ክሕዝ ክኽእል ኣለዎ ደው ኢሉ ክቃለስ ክኽእል ኣለዎ ንኣብነት እዛ ናይ ዲያቆን ሳሙኤል ኣምፂእኩማ ዝነበርኩም ናይ በዓላትን ዝኽርን ዝብል ንመጽሓፍ ቅዱስ ንሰባት ኣይኮነን ዝቃወም ዘሎ ንመጽሓፍ ቅዱስ ዝቃወም ዘሎ ንጻድቕ ብስም ጻድቕ ዝቕበል ዓስቢ ጻድቕ ይረክብ እንዳበለ መጽሓፍ ቅዱስ ዓስቢ የብልካን ክትብሎና ሓደ ከመይ ገይሩ ይኸውን ስለዚ ህዝበ እግዚኣብሔር ሰብ ውራይ ክገብር ተደኣ ኮይኑ ዓዓቕሙ ግድን ኣይኮነን ሕሩድ ሓሪትካ ግድን ኣይኮነን እንታይ እትብልታ ወንጌል ዝሑል ብርጭቆ ማይ እውን ሓደ ካብዞም ንኣሽቱ ዝገብር ንዓይ ከም ዝገብር እያ ትብል ግድን ኣይኮነን ውራይ ክተስፍሖ እንታይ ዳ ዓስቢ ክትረክብ ተደኣ ኮይንካ ብዓቕምኻ በታ እግዚኣብሔር ዝኣበካ ኣቕሚ ብኣ ክትገብር ኣለካ ዝኽሪ ምግባር ድማ ንዓኻ ንበረኸት ናብ እግዚኣብሔር ዘቕርብ እንታይ ዝብል ኣብቲ 16 ወንጌል ሉቃስ ኣብ ናይ ዘለኣለም ኣባይቶም ክቕበሉኹም ብምድራዊ ሃብቲ ንርእስኹም ሰዓሩ ክግበሩ መን ናይ ዘለኣለም ኣባይቲ ዘሎ ብዘይካ እግዚኣብሔር ዝፈቐደሎም ቅዱሳን እንተዘይኮይኖም ሕጂ ክነስተውዕል ኣለና ሰብ ርእሱ ሓሳባቱ ክእትወልና ኣብ ርእስና ፍቓድ ክንህቦ የብልና ቅዱስ ዮሃንስ ኣፈወርቂ እንታይ ይብል ወዲ ሰብ ባዕሉን ነፍሱ እንተዘይጎዲእዋ ወልሓደ እኳ ዝጎድኦ የብለን ባዕልና ነፍስና እንተዘይጎዲእና ወልሓደ እኳ ክጎድኣና ዝኽእል የለን ባዕልና ነገራት ኣብ ልብና ኣቲና ፋሕፋሕ እንተዘይእቲናሉ ወልሓደ እኳ ክጎድኣና ዝኽእል የለን ቤተ ኤርትራ ናብ ፖለቲካ በፂሓ እንተዳ ኢልኩም ናይ በፅሓትን ኣብ ምፍልላይ ኢና ዘለና ክሳብ ሕጂ ጥርንፍ ዘብለና ሓጊ ኣይተረኽበን ዘሎ ቤተ ክርስቲያን ግን ቃል ኣዋድልዋ ጥርንፍ ኣቢልዋ ዝኸይድ በዚ ሕጊ እዚ ግን ይምርሑ ኣለዉ ድዮም ይምርሑ ኣለዉ ንምራሕ ኢሎም እዮም ፅሒፎም እምበር ይምርሑ ኣለውን ፅሒፎም መኸብክዑ ሰባት ይሰጉ ኣለዉ ፅሒፎም መኸብክዑ ሰባት የዋርዱ ኣለዉ ፅሒፎም መኸብክዑ ታሕቲ ይነቕቱ ኣለዉ ዝተቃወሞም ይሰጉ ኣለዉ ክምክቱ ዘይክእሉ ስለምንታይ ይሰጉ ስለዚ ህዝበ እግዚኣብሔር ሎሚ ከምቲ ሐዋርያ ቅዱስ ጳውሎስ እዚኣ ናይ መወዳእታ ጥቕሰ እያ ኣባታችን ከምቲ ሐዋርያ ቅዱስ ጳውሎስ ካልኣይ ተሰሎንቄ ምዕራፍ 3 ኩሉ ሰብ ኣማኒ ይኮነን እሞ ኢሉ ኩሉ ኣማኒ ይኮነን እሞ ምዕራፍ 3 ቁፅሪ 2 እንታይ ይብል ኩሉኻ ኣማኒ ኣይኮነን እሞ ካብ ዓመፀኛታትን ክፉኣትን ሰባት ምእንቲ ክንድሕን ጸልዩልና ጎይታ ግና እሙን እዩ ከጽንዓኩም እዩ ካብ ሰይጣን ከዓ ክሕልወኩም እዩ ነቲ እንእዝዘኩም ትፍጽሞ ከም ዘለኹም ገና እውን ከም እትፍጽሞ ኣባኻትኩም ብጎይታ እምነት ኣሎና ጎይታ ከዓ ንልብኹም ናብ ፍቕሪ ኣምላኽ ናብ ትዕግስቲ ክርስቶስ የቕንዓዮ እዩ እዚ ኩሉ ኣማኒ ይኮነን ኩሉ ኣማኒ ይኮነን ቀደም ዝበልካዮ መናፍቃን ኣምፂኻ ኣብ ቤተ ክርስቲያንካ ዝዓደምካዮ እንተዳ ኣሎ ኮይኑ ይቕሬታ ክትሓተሉ ጥራይ ዘለካ ምክንያቱ ኦልሬዲ ተዘርጊሑ እዩ ናብ ሰባት ናብ እዝኒ ሰባት በፂሑ እዩ በዓል ኣቦይ ቀሺ ገብረ ሚካኤል ኣቦታተይ ተኣኽሉ ኣብ ርእስኹም ክብረት ኣለኒ የኽብረኩም እየ ግን እቲ ኣቐዲምኩም ዘሕለፍኩምዎ
يقريتا ክትሓትሉ ዝግባእ ነይሩ እዚ ድማ ጉባኤ ሊቃውንቲ ናትና ክሓቶም ዝግባእ ነይሩ ኣይገበሩን ንሳቶም ከይተሓተቱ እንተዳ ስምምዕ ሂብካዮም ወሸለ ይቕበሉ ኸእልል እንዳበሉ እምበር ስለዚ ሰባት ሓቂ ሒዞም ደው ክብሉ ኣለዎም ሓደ ከምዚ ካ እንተበለካ ከምኡ ትኸውን ማለት ኣይኮነን ሃግደፍ ኢኻ ተበለካ ሃግደፍ ትኸውን ማለት ኣይኮነን ኣራዊት ኢኻ ተበለካ ኣራዊት ትኸውን ማለት ኣይኮነን ሓደ እግዚኣብሄር ንልብኻ ዝፈልጣ መን ምዃንካ ዝፈልጠካ እግዚኣብሄር መን ምዃንካ ትፈልጣኻ ንስኻ በዓልኻ ጥራይኻ ነብስኻ ሓደ ኣይዓርቅን ኢሉ ካብ ጉባኤ ዝሃድም እዚኦም ደገፍቲ ልትኸብለካ ኮሎ ብጣዕሚ ዘሕዝን እዩ ካብዚ ዘሕዝን ነገር የለን ስለዚ ንኩሎም ሕተትዎም ህዝቢ እግዚኣብሄር ጭብጥታት ንፕሮቴስታንት ክነቅርበልኩም ኢና ኢልኩም ኣቅሪብኩም ደበልዎ እወ ተዳኢሎምኩም ተን ጭብጥታት ስውደዱልና ወልሓንቲ ዝቀረበ የለን ስለዚ ህዝቢ እግዚኣብሄር ከምታ ቀዲመ ዝበልኮ ኣነ ምስ ፕሮቴስታንት ፅልእ የብለይ ብስጋ ኣሕዋተዮም ምስኦም ክሰርሐ ይነብረ ይሰርሕ ብደገ ከም ድላይ ኣብ እምነት ግን እምነት እዩ ማዕትና ይንበትኽን እምነትና ሓሊፍና ይንህብን ንሰርሕ ኢና ከም ሰብና ንወፂ ኢና ከም ሰብና ንወልድ ኢና ከም ሰብና እምነትና ግን ሓሊፍና ይንህብን ኣብ እምነትና ደው ኢና ስለዚ ፈኸራ ኣይኮነን እቲ ሓቂ ሓቂ እቲ ሓሶት ሓሶት እዩ بعلم أبو سينودا أنت إلى مالو صلمن بوليتيكان حلافاي ገለ ዝብል ጥቕሲ ሂቦም ኣለዉ ዘጸለሞም ሰብ የለን ሰብ ብጭብጥ ይዛረብ ዘሎ ሰብ ብጭብጥ ይዛረብ እንተ ሰጊጎምና ብዘይ ዝኾነ ነገር ስለ ሰጎግና ሰጊጎምና ሃገረ ስብከት ኤውሮጳ ካብ ጉባኤ ኣውፂና ዶ እወ ኣውፂና ይሰለስተ ክልተ ግዜ ኣውፂና ስለዚ እዞም ሰባት እዚኣቶም ሰጎግቲ እዮም ሓቂ ይዝኸ ሓሶት ኣይኮን ኣብ እምነት ኣለና ኣብ እምነት ዘሎ ሰብ ርህሩህ እዩ ናብ ትዕግስቲ ኣምላኽ ናብ ፍቅሪ ኣምላኽን ናብ ትዕግስቲ ክርስቶስን ዝዓቢ እዩ ኣብ እምነት ዘሎ ሰብ ፈቃሪ ፍቅሪ ኣይትጨቆንን እያ ኢሉ ሐዋርያ ቅዱስ ጳውሎስ ፍቅሪ ኣይተዋርደካን እያ ፍቅሪ ዓቃል እያ ፍቅሪ ለወያ ኣብ ፍቅሪ ኣለና ዲና ፍቅሪ እኳ እግዚኣብሄር ኣብ እግዚኣብሄር ኣለና ዲና ሓቂ እኳ እዩ ሓደ ሰብ ተቃዊምካ ከተረድኦ ጥራይ ዘለካ ንምንታይ ትሰጎ ፕሮቴስታንት ኢልኩም ጠቂስኩሞም ኣለኹም ንኩሎም ቶም ካህናትን ዲያቆናትን ንምንታይ ኣብ ጉባኤ ዘይተቅርቦም ዳ እንታይ ስለ ዝኾነ ስለዚ ኩሉ እዚ ተገይሩ ዘሎም ብይኹን በቃ ነዚ ህዝቢ እዚ ናይ ሂብናዮ ስለዚ የንብብ በቃ ህዝብና ከዓ ስለዚ ሓትት እልል ዝብል እልል ክብል እዩ ዝበሳጮ ክባሳጮ እዩ ድሒሩ ከዓ ናብ ዝኣተዎ ስለ ዘይብሉ ተመሊሱ ክመጽ እዩ ዝብል እዩ እዚ መስርሕ እዩ نحنا ግን ቀደም ሒዝናያ ዝነበርና እግዚኣብሄር ሕጂ እውን ሒዝናያ ንኸይድ እግዚኣብሄር ካልእ ተስፋ ዘለና የብልናን ምክንያቱ ኣብ ስደት ኢና ዘለና ስድራና የለውን ምሳና እግዚኣብሄር ምስኩልና ይኹን እግዚኣብሄር ምሳና እግዚአብሔር አበልና አቦ ቀሽማንኤል حقيو اتا باقات حراش ድምጽ እስካሰምዕዋ كم كباي سم كم سناغر سوكا زلهم ان حصار يدكم رئيس تقبل تخليهم يدكم حاب تقبل تخليهم ثم بومبرات رايحه في ربي لكم بهم هريان خلينا ولا نساغر سوكا ثم بومبرات رايحه ولا صحفت رايحه في ربي لكم بهم هنا غير اسم خلينا ابو يوحنس سويزي مسلمي سنه نساغر سوكا شودن ابو شبيزن اوكي ابو شرسا نساغر سوكا بلجيوم I guess هو بلجيوم زبالو ابو شعوت له خليه كيف قاعد انجليز ابو شبران له كان ابو شبران لوكسمبورغ I guess وفي فنلند لوكسمبورغ باكيش ابو شبران في نرويج كما نساغر سوكا نرويج ابو شماليل وطلع شايف الله انا بس كنت ايش تسمع عندها تصنيحه እታ ሃገረ ስብከት ኣኼባ ፀዊዕኩም ኣብ ኸይድኩም መፅኦም ኣለዉ ተረኺቦም ኣለዉ ኩሎም እንዳበለ ከሎ እቶም ኣቦ ከዓ ኣውፅዎም ኢሎም እዮም ዝዛረቡ ፀኒሖም ኣቦ ነዚኣ ተብረሀ ምክንያቱ ስለምን ሕፅር ኣቢላ ተብረሀ دعان نحصر بلا خبره هي نزيا حركه تراكبكم هو دحان
كلتا دقيقة نوس هاجر سبكت نروي زي صحافة صحفت زي بقلت 20 كلتن ورح 4 كلتا شان 20 كلتن زي صحافة ورقت يعني كان بباي خليه صقم زلوي كونن قداي بزعبة على مريحنا زملكت يا سبل بزعبة عرق عملكي تزتزاربوا نوس هاجر سبكت نروي يلا انتي دا سب ايتك فوعي زبل زلو زخون اخو يخون حتو كي تملسلنا كم زبل دما صحيفنا لنا حجو انت خون اذا كمزي لنا لو قبون قبلن زي كونه مسرح نكنسو توسخ كالا اجندا بزعبة موراد لعلواي مريحنات مفتارو قبل بحماق تسمعنا ينبار اتزنبر لعلواي مريحنات مسرحون ابوتون انت زي تمليسو نحنا خم نوس هاجر سبكت متن زخون عين دبداب كم زي نقبل زخون استفص مسرح كم زي نقبل اطبيقنا نتحساسب كون اغلغلت እግዚአብሔር زغون ولده كناتن مؤمناتن نبزخف مفللاي كيوت كوستغير زلو موراد نايل علواي مريحنات ابز حصره غزي يفتح ابز نبره ناي سرح مدبات خملس بتحتنا حتت نصوعني اتبلتا دبداب زياد ما قدي محبيره نيره ابنو سينودا بعلم نزمسلوم سبات اندامرصو نزيد اليوم سبات እናውረዱ ይخدو ስለዝነበሩ እዚ ጌርኩም ዘለኹም ቅቡል አይኮነን ናቶም እትሰድዎ ደብዳቤ ድማ መውረዲኦም ከይነገርኩምና ዝኾነ ነው ይኹን እንቅበለኩም የለን ይዝብል ኦኬ ነዚያውን ኣብ ጉባኤ ብዙሕ ምስተዘራረብና ለምስለ ሃገረ ስብከት ብዙሕ ይዛረቡ ነይሮም ብጌጋ ተረዲኦም ኣለው ተሓሳብና ኢልና ነዛ ደብዳቤ ኣይንቅበልን ነቲ ዝተወሰነ ውሳኔውን ኣይንቅበልን ትብል ኣሪምና ሰዲድና ኢና ልክዕ ማዕረምታ ኣይገበርኩም ላ እንተባሂልና ኢና እዚ ኣብ ዕለት 2 ወርሒ 7 ድሕሪ ምውፃእና እዩ ብዛዕባ እዚኣ ደብዳቤ እዚኣ ብዛዕባ እዚኣ ኣሪምና ሰዲድና ያ ዝብል ዘለኹ ድማ ندكتور منت نحو منت يقريتا نحو منت يحدثنا يلنا مونتي اتريف كانت اسدد هيلي نيره انا سلسدد يحدثنا يلنا نزي اتريف كان نزي اسدد هيلي دا انا تي ادا حليفي عندي دحن مو كم تترف قبره نزي اجن سددها زبل صحف سديدلو نيره زقاومم ወይ ድማ ዝዛረቦም ስለ ዘይደልዩ ግን አቡነ ሲኖዳ ብዛዕባ ዘን ወረቀት እዚኣተን ጸብጻብ ዳይ በጽሖም ምንበር ንዓና ዝተዛረበና ሰብ የለን كزاربنا يجبأ كنبرهلهم نجبأ توحيتنا في كيدي جبأ نيرو حطوتاتنا دم متملسك كملس دم سلا زيت دلي كلاي عقلت حموشته ورحشو عته كلتش عن عسران كلتن ما أرمتها يجبركم الآن سلا زبولنا زاد دبداب بزيئة ما أرمتها دبداب بزبل نتا خليت السددنا يا نتا يحدثنا لنا زبل ما أرمتها يجبركم الآن سلا زبولنا ما أرمتها جيرنا سديدنا هنا ابزي تاكتيكال تتصاوت وانت الله خوينم ناب نتن تقبلهم بيت كريستيان زي حطو الله حطو زي فوتو له كمي نتناي سينودسني ارتراون كحطو تبعات لهم دي ولا من يفلطن زي حطو له نساتهم مساعتاتهم وعل غيرهم ننوس هاجر سبكت نروي حوتتاتو قيملس بزي زخونه حبريتا بزي زخونه زربا كاب غبا يوصيمم ابن سينودا انت يمزولو بهاجر سبكت سلا زي مرح ابينا يصح بهاجر سبكت اين مرح نيل زصحفو صحفالو من بزعبات صحف حاتيتنا سلازي اذا سبات زياتهم قال اوادي اي مرحون يوم بحق بيت كريستيان اي مرحون يوم يسقط رايم نزقاومم كبرت هابيل بوشي እግዚአብሔር አሎም ሳና እግዚአብሔር ድማ خصنعنا እሺ ቦሽ ማኔል ብሬት ያ መስለኒ እስከዚህ አቦሽን ገሰም ንሽት ወሰዋን ተላትኩም አበርቲ ሀገረ ስብከት ስለነበርኩ እንታያ አብዛና ይነርወይ ይውጽኡ ኢሎም ነባሽ ማኔል ተሰበቡም ተደለሲ ሁተም እንት ኸይና ሐትት ነተን ካልኦት ቤተክርስቲያናቱን ብዙሓት ነረን ሁተም ተወሰኺ ጾርኮይ ንኾነ فلاك كم نحن وصلنا نبرنا كله سلنا نفلت نتي كم دليتهم عند رونا نعرض وبرنا بدني خان نبل سلنا نبرنا نزياتهم كيسقوكا زي حزب خدانا يقولون من زيهم كله صوم على كدبل سكان تاي دبل تاي تملؤ ነገር ያለኩ ማለት اوكي ምናልባት እንታዩ እጂ ደሓን ብሓክሻትና ይንሳናገስ ተገም ጥላለ ተበረትና ይንሳና ሀገር አደማ አጥጋላ ግበረለ ፈንፈው ምናልባት ደሓን አጥጀውን ሀገር ነበር ይባው ስለዝነበው አባላት ድምጽ ድግና ብዙ ጊዜውን ዋላ ንዓና ሀገር ስትፈቱን በዙ ጊዜ አውዝ ነበርና ሰባ ነቲ
ብዛዕባና በዓላቶም ዝፅሕፎ ዝነበሩ ብዛዕባና ምስኩት ዘላቶም ድምፂ ድገም ኣለዎ ድምፂ ድገም ኣለዎ እናተደለይቦም ስለዝነበሩ ንዑ መልሲ ክንበሉ ኢና ድሓና ዝሓፀር ብሓፈሻ ግን ኣብ ሃገረ ስብከት ኣውሮጳ እንታይ እዩ ነይሩ ንኡሳን ሃገረ ስብከታት እንታይ ኢልና ብፍላይ እቲ ጉዳይ ላዕለዋይ መሪሕነትኩም ጉዳይ ክልተ ዕርቂ ዝመፀ ደብዳቤታት መልሲ ዋላ ሓደ መልሲ ዝወሃብ ገለ ኣይነበር ጥራይኡ ከለካ ወረዲ እቲ ሓደ ግዜ እውን ከምኡ ምዕፃው ነይሩ ሓሳባትን ንክህባ ደብዳቤን እውን ግቡእ መልሲ ንክህባ ሕጃብ ስለለ ወይ በርወይ ክልተ ደብዳቤ ብሓንሳብ ስለዚ ግን ነታ ንላዕለዋይ መሪሕነት ካባኹ ዝኾነ ቃል ኣይንቅበል ኢና ዝኾነ ደብዳቤ ተገፂና ኣይንቅበል እንትብል ሓረግ ጥራይ ተጠቂሞም እዮም በቃ ኣብ ትሕትና የለውን ከምዚ የለው ሓቢሮምና ዝብል እዚኣ ከም መምክንያት እያ ነይራ እምበር ምንም ካልእ ብዙሕ ደብዳቤታት ተፃሒፉ ነይሩ ግን ካልኣይ እውን ሕራይ እዚኣ ዋላ መምክንያት እንተኾነት እውን ሃገረ ስብከት ተዘራሪቡ ንኡስ ሃገረ ስብከት ካብ ጉባኤ ከኣልዮም ዝኽእል መጀመርታ ኣዘራሪቡ ግቡእ ኣግባብ መስርሕ ፈፂሙ ሓንደ በት መፅኦም ኣብ ነሽነዳ ኣብ ዝተፀውዕ ናይ ሃገረ ስብከት ጉባኤ መፅኦም ንዝመፃ ናይ ንኡሳን ሃገረ ስብከታት ኣባላት ውፁእ ክብላ ኣይኽእሉ ምክንያቱ ብኸመይ ስለምንታይ እንታይስ ቅድም ክውስን ዝግባእ ሃገረ ስብከት እዩ ነይሩ ግን በቲ ኮይኑ በቲ ኦሬዲ ከም ድላይካ ስለ ዝበልና ከምቲ ዝበልና እዩ ስለዚ ብሕጊ ቃል ኣዋጅ ንሕር ዘይትምራሕ ከም ዝጥዕመካ ምኻድ ነቲ ሓደ ተፍርሶም ሕጂ ዝጥዕመካ ሰብ እሺ ትብለካ ሰብ ሒዝካዮ ትኸይድ እሺ ዘይብለካ ሰብ ከዓ በቃ ፅቡቅ ኢኻ ንፉዕ ኢኻ ትብሎ ዝነበርካ ሕማቕ እዩ ፀላኢ እዩ ሰላም ኣይፈቱን እዩ ሓድነት እዩ ዘየለን እንዳበሉ ዘየለ ሽም ሂብካ ካብኡ ናውን ክቀያየር ትባህሊ ንሪኦ ነርና ኢና ማለት ሕጂ እውን እሱ እውን ኣብቲ ላዕለዋይ መሪሕነቱን ከምኡ ተገይሩ ኣብዚ ሕጂ ዘሎ ሰላም እውን ከምኡ ተገይሩ ሰላም ኣይቀበሉን እዮም እዚኦም ናይ ሰላም ሰባት ኣይኮኑን ዝተላኣኹ እዮም ገለ ዘይኮነ ኣስማት تعاطياتهم الله يمثلني دعنا بوشي التقداي انتي دعان التقداي فلوت اندي التقداي فلوتيو تمايكمو نا التقداي فلوتي التقداي فلوتي دعان انتي مثلكم نوس هاجر سبكت نروي زي تديللو كندي مخنيات أزي سلازحتت مالتي كابتتهم نتعرق تقبلني أزولو زبلوون بعلي حتى زحتت أمريحنا تدا قميت كذا زتتصافف قداي كم تسألك تدا قينو حتى الكلو معناته تصوري خاسكيم كذا لغا قليل صورة يكونن حاتيتو رتع زغونه ملصق أخ قبلك أخلالو سلازي خونه إنه ساجر سبكت نروي نت حزب صصوي زغونه حبريتا نت وكيل وزلو حبرت مالت اب نيروي زلو تسكيم وسل زلو صصوي زغونه نغرات كبلو حجن علوان ساجر سبكت فصيمه مولدو نبلو كم علواتات نبلو علوا يتفصيمو زلو نبلو اجي تغداي قليل ايكونن تحتت تدادليخا اي تحتتنيخا انا حنت حج نزوم تمريصم زلو يكون نزوم ابو نسينودا زخدو زلو كل تحتتنا ابو نشنودا يحتتوم ابو نشنودا خبرهم سلامتاي لعلواي مرحنت اوريتكم ما ميلوم يحتتوم سلامتاي بزي چمطታት بزي ناي ليقاونتي افلطو እንዳይ ዝባል እርቅ ፈጺምኩም ይበሎ ከባረሩም ምክንያቱ ክምልሱልካ አይኮሉን እዮም ዝተቀረበ ጭብጥታት የለን ስለዝኾነ ኣነ ካርግፀኛ ኮይነ ስለስተሰጎክ ቆም ዝብል ዘለኹ ማረምታ ግበሩሉ ተባሂልና ማረምታ ጌርና ምሰደድና ኣለዎም ሓንቲ በምክንያት አንተ يقربوما اتقند حساب ኣይተኣልየን ትብል እያ ሕጂ اتقند حساب ታዩ እቶም ኣብ ላዕለዋይ መሪሕነት ዝነበሩ ናብ ቦታኦም ክምለሱ ብትሕትና ንሓትት ኢና ዘለና ሓደ ሰብ ይሓተካ እዩ ዘሎ እንተ ሓቲትካ ክትምልሰሉ ናትካ ያታፍቃድ ኖ በዝን ምክንያት ኣይምለሱን እዮም ትብል ተዘይ ኮይኑ ግን ትሰጎ ካብ ጉባኤ ክሳልሳይ ግዜ እንታይ ስለዝገበረካ ስለዝሓተተ እዚ ከማን ጼርዎ ምስጓጉ ጼሩ እሺ ኢሉ ተኣዚዙ ማረምታ ግበረሉ ተባሂሉ እሺ ኢሉ ማረምታ ኣይገበርካሉን ዝተባሃለ እሺ ኢሉ ማረምታ ገይሩሉ እንኮሎስ ሳልሳይ ግዜ ተውፅኦ ካብ ጉባኤ እዚ ነውሪ እዩ እዚ ክርስቲያናዊ ይኮነን እዚ መንፈሳዊ ይኮነን እዚ ዝኽየት ዘለውን ከነስተውዕሎ ክንክእል ኣለና ናብ እግዚአብሔር ዝቅርበና ይኮነን ንሰባት እንዳዋረድካ ክብሮም ባይታ እንዳጽበጥካ ዝኸይድ ዘሎሞ እግዚአብሔር ንኹልና ይቅረ ይበለልና እግዚአብሔር ምስኩልና
هو باش مانيل لك خمس بالكم باش نقسم نحرالاتكم كتمل وياهم اسكنتاي مقال حقبر على مثلنا اجي انت ايتي تدري مسلكم جبتي ترقبوا انت نغارات حجي كتملسهم حتات كتملسهم زي كلو نحرق خوينهم تم حتات كملسوا زي كلو نترا خوينهم نتم حتات يخاطفهم دلك حجي رايو بنا إرترا أورثودوكس إنان خيد دلنا بهالالو ونا إرترا أورثودوكس بيت كريستيان تحابي عيدا بقى أركض فتسم مسؤول كسبات كيدا نتو بقى وانيا مسؤول كسبات كيدا أمنا ول كسبات عصو جزا كده أركض فتسم كومري دي بتسمع حتى تعرمه كي تعرمه كفل أنت داخلينه كفل خملة راوينه خملة وقعوا تمرتاتهم كي تصير تمرتاتهم إذ نمأمنا إذ سمعوه إذ جنا يسمعوه كي بلد دي عرفت كم ودي كم عنا جبائر يتأمن إرتر أرثوذكس بيت كريستيان سلازي كم إذا نزنا قرأت إذا كملوا سلادي تخيل ده جنا نتي أتوم أتوا عرق بواقع أخي تفتوا مخا أتوم سباتي أتوم أغريتك حتى دلوقتي يكونون كابد نبرم تمرتي هتساس كملوا دلوقتي يكونون بزلوا وقصلوا يكونن حجب علم دامت ناس قدم بيننا خلنا خمانسي ندحري تاي تملسنا ويك حسبنا أي كيرنا حج قدا بعلم دامت نحن لنا حسبنا هنكير نابول خلوا زياتهم كم زعنا دلونا كلهم مزيان كتراتهم كم ونتنات كسب نتدحت السب نتدماغ وسب تفعل لك نعوات في خيخة نتي عرق تفتسمو تخيل سلازي عرق ناي بيت كريستيان زاكل عرق بقول كهات عديم كاي تخدوني خا سبلا يكونن بقول كهات عديم كايت كخندزز أكل بيت كريستيانات أبها ندبت وبالك أنصر حودن مريحنا تابوتو يلن حتى ذا تملصون تعرف أنا قريب لن كيت كاكن عرق فريمة مسيح تقول نوع عرق فريمة مسيح لخو تايم عرفتي سلازي لازم كنتم لسهم ترى أنت ريت خلكم كان حتىخم لزي قالت خوينا حتى تخدت فوق مالك سلازي كم زي وغير باش نقسم مسكتهم اللغة لكم كنود عقلنا أي نوع خوينا بعفشة اتخالي أبدا حراج زي خنقتلو نالبات سمع أنت اللي خوينا أبتخالي إشحال سايك فالو يزغطل بزح جزية مخنياتو نقول بيتك عشان الناس اللي دخلنا بزح جزية حسابات زلنا ويتزلنا تتات المرتوعات نافذ بقريبنا هذ بقى بدأ بزمرة خيط كم في نبي إياس زبالو نمن كم التقلقل مرتو أنا بيتين جنا نجزي أبيهرنا نقلقل كم زبالو لو من إحنا نحقين سرعة بيت خريستيان نتاع نجزي أبيهر من جدد أمبر نتسبات نجزا رأسهم يلوم نربحهم يلوم نتنعهم كم دلا يوم يلوم زقبروا زلوا كيدتات كافت بيت كريستيانا كافتني بيت كريستيان من جدان زعناقف من جدي بفتح النجار كي كأوخن وص ناوخ قصنا ونكن كيد كم زي نخل حجون هزبي أبي أمنته تصنيعه سلا بيت كريستيان وخحتت إذا خير زلوا نايم حكي كابوليتيكا وص إلو بهاي ما نتاو من حتى مقنعته السي بتصعبنا إذا ما بوتات حبرت نقبري لكم علىهم إذا حبرت السي أنت عينك نقبره خما يسكبل يقدس لهم قد ما حجونا حتينا يوم نيرنا هنا سكما مسعلب بقشي ناس تقدس ناس كم يخون تريون نجنان ديوب زي تودع دحر زي تودي ده كم يجيرهم من السماء بكندا كم يجيرهم حجي حبروا ببوقمكم ببعدكم مزلوا تراقبوا لهم دبدب بس يوم علو سلازي إذا طرح بيتك كده نمقفاح بهزبيتات أبيات كريستيانات نمزح قال أنت زي كل نسألك أنت عايز بهال هايمانوت تبهال السرعة تبهال خيرة تقلال بقى كستايل رأي كم يجرنا أنت بزي ناس نسعر كويني يسمو عند الله كويني يزرع ينعن أبيات كريستيانات تبزيحن بيتك أنا تبزيحون سألك هذه كنا كنا ندخل ندحرني بكات تبزيحوس بخمو تسعر مثلهم زل يكون يسمعن أب إمنت صنيع كان إكزابير لمينكا وحدات ولا خنكاكن بتحقق من قد خيتك نتحقق بلو تأمن يتزبلت عينا خنا بالنخل حجون أب أوروبا أب أمريكا بستفل على عالم زلو أناي أبتعتي حبرت أبيات كريستيانات حجون نزعلكي تسقم يلني لهم زقصلو زلو مؤمنان يخونوا كهنات بحد صباح نقو عبيت تسقمات لا تفطروا خدو خمس غلو درونا وشتم ولا حدا زوص انزاتهم كم زي لو نيريو سلا زلو أب إمنتهم كتصنعوا يتحطوا زبهات زلو نايتا بيت كريستيان ناي إرترا قداماتنا أدواراتنا بيت كريستياناتنا سرعتنا دما زلنا تسقمات كن حتى نخلينا جن إمنتنا بريزنا مصحف قدسنا قال كعرلو ويلنا بيت كريستياناوي توفيتن زصنحنا أوديلنا جن
ዕርቂ ማለት ብጣዕሚ ከቢድ ነገር እዩ ስለዚ ህዝቢ ክሓትት ኣለዎ ምእመናን ቤተ ክህነት እውን ሓቂ ከረጋግፅ ኣለዎ እዚ ዘሎ ሆይታ ግን ብቁሩብ ግዜ ስለ ዝኾነ ዋላ ሓንቲ ንዓና እንታይ ዝበሃል ክብለና ኣይክእልን ብዙሕ ስም ይህብለው ዓንተ እውን ኣብ በቐሽ ገሊፆማ ነይሮም ፖለቲካ ተወዳኣ እዩ ፀለመ ተወዳኣ እዩ ሓሰት ተወዳኣ ይብሉ ነይሮም እንኳዕ ዝውዳእ ምዃኑ ኣመኑ ባዕሎም ኣብ ነሽነዳ እዮም ከምኡ ብሉ ነይሮም ኣብ ዴንማርክ ትማልዮም እንኳዕ እዚ ናይ ፖለቲካ ሆይታ ዝውዳእ ኮነ እዚ ዘሎ ናይ ሓሶት ዕበጠ ኺደት ዝውዳእ ምዃኑ ፈለጡ ጽባሕ ንጎዘም ኩሎም እዚኣቶም ምስ ተወዱ ሓቂ ክወፅእ ምዃኑ እንኳዕ ጥራሕ ኣመኑ እምበር ንሕና እውን ንሱ ኢና ንብል ዘለና እዚ ሕጂ ዘሎ ናይ ፖለቲካ ናይ ገለን ሓሶት ዘሎ ዝተሓወሰ ሆይታ ክውዳእ ሓቀኛ ናይ እምነት መንገዲ ክግለጽ እዩ ስለዚ እቶም ኣብቲ ሓቀኛ መንገዲ ዘለው ትምህርቶም መጻሕፍቶም ድሮ ምዝርጋሕን ከምኡ ባልን ጀሚሮም ኣለው ስለዚ እዚ ሕብረት እዚ ከዓ ከምኡ እናበለ እንታይ ዓይነት ምልምማድ ክፈጠር እዩ ዝደሊ ዘሎ ከዓ ካብ ሕጂ ትሒዝና ከይበቆለን ከይሰፍሐን ከሎ ዓገብ ክዕረ ኣለዎ ትክክል መንገዲ ቅርፂ ክሕዝ ኣለዎ ኩላትና ክነሓብሮ ሰላማዊ ዝኾነ ሂደት ክህልዎ እምነት ዘፅንዕ ማእከል ክኸውን ኣለዎ ኢና ክንብል ንደሊ እቲ ኣብ ኣብያተ ክርስቲያናት ኹን ኣብ ኣገልገልቲ ዝገብርዎ ናይ ምቕንፃል ስራሕ ሕጂ እውን ይቕፅል ስለ ዘሎ ፀገም ኣብ ኩለን ከምኡ እዩ እንተ ደኣኒ ዝገበርክዎ ዕርቂ ዘይትቕበል ኮንካ ያላ ዝገበርናዮ ትእዛዝ ዘይተምፅእ ኮንካ ያላ ኣይትሕተት እዩ በቃ ስለዚ እዚ ነገራት እዚ ኣብ ኩሉ በዚሑ ሳዕሪሩ እዩ ስለ ዘሎ እዩ ኣና ግን እንታይ ኢና ክንብል ንደሊ ቁሙ ወኣፅሙ ይብል ዲያቆን ስለዚ ከምቲ ዋላ ኣብ ቅዳሴ አትናቴዎስ ንብሎ እንታይ ኢና ላኢለ ይሃሉ ህሊናክም ኣእምሮ ሃበዘ ትቀውም እዩ ሕልናና ናብ ሰማይ መሪሕነትና ብመገዲ እግዚኣብሔር ጌርና ንክርስቶስ ማእከልን መሳልልን ጌርና ናብ ሰማያት ጠሚትና እምበር ናብዞም ኣብዚ ምድሪ ሕጂ መን ይጓሳና ሕጂ ከናበኢና ዘይኮነስ ኩሉ ግዜ እግዚኣብሔር ይጓሳይና መዝሙር ዳዊት ከም ንብሎ ስለዚ ሓደራ ክንብል ንደሊ ንእምነትና ክነፅንዕ ሕጂ እውን ጉባኤታት ክካየድ ህዝቢ ክሓትት ኣለዎ ናይ ብሓቂ ፅኑዕን ፅፁይን ዝኾነ መርትዖ ዘለዎ ሰብ ከዓ መፂ ምሳና ክዛረብ ይኽእል እዩ ኣባል ጉባኤ ሊቃውንቲ ይኹን ኣባል ሃገረ ስብከት ይኹን ካብ ዝተበላየለ ይኹን ነዚ ዕርቂ ሓቀኛ እዩ ሃይማኖት ማእኸል ዝገበረ ተፈፂሙ እዩ ዝብል ሰብ እንተልዩ እውን ኣብ መወዳእታውን ከምኡ ኢና ክንብል ንደሊ ፀላእቲ ሕብረት ከም ዘይኮንና ንሕብረትን ሰላምን ግን ኩሉ ግዜ ንፅዕር ምዃንናን ግን በዚ መንገዲ እውን ክንሕብር ንደሊ እንታይ ደኣ ግን እምነትና ግን ኣሕሊፍና ክንህብ ከም ዘይንኽእል ግን ክንፈቱ ክንሕብር ንፈቱ ስለዚ ካብ ኩሎም ካብ ላዕለዋይ ካብ ጳጳስ ጀሚርካ ክሳዕ ዲያቆን ክሳዕ ተራ ምእመን ኣብታ ቤተ ክርስቲያን ሕብረት ሰሜን ኣሜሪካ ዝፀንሑ ክሳዕ ዘይተመለሱ ሕብረት ትክክል ኣይኮነና ንብል ዘለና እዚ እንዳበልና ኢና ዘረባና ከዓ ጠቃልል ይደሊ እግዚኣብሔር ሰላምን በረኸትን የምፃልና ኣብ እምነትና የፅናዓና በቲ ሓንሳብን ቅዱሳን ዝተዋሃበት እምነት ፀኒዕና ክንጋደል ከዓ ብፍላይ ኦርቶዶክስ ተዋህዶ ቤተክርስቲያን ኤርትራ ሊቃውንታን ቤተክርስቲያናታን ገዳማታን እምነታን ክትዕቅብ ኩሉ ቤተ ክህነት እዚ ሕጂ ዘሎ ሆይታ ገዲፉ ኣብ እምነቱን ቤተክርስቲያንና ድሂቡ ክሰርሕ ሓደራ ንብል ክብረት ኣበልና መርጌታ እጂ ኣብ ምዕፃዊ ኢና እስከ በሽማኔል ናይ መጠረሽታ ክትብሉ ኣደሊ ተላትኩም ክልተ ሰለስተ ክበኩም ሞ ክንውድእ መስለኒ ናብ ስራሕ ገጽና ኻይና እዋ ክንወድእ ኢና እዛ ኣበይ ቀሻ ኣንጎሶም ዝበልዋ ደስ ኢላትንስ ዲያቆን ጆን ንጹር ሓበሬታ ኣይሃበን ንጹር ሓበሬታ ሂቡ ትብል ኣብ ታሕቲ ኣውርድዋ እሞ ኣቦሽ ኣራይ ከነንብባ ብላልኩም እየ ካምፃልኩም እየ እዚኣ ኣብ ታሕቲ ድማ ኣላታ እስኪ ኖ ዚኣይኮነታት ማለት ተደፍልኩም እዚኣ ሕጂ እዚኣ ናለ እሺ ድሓን ክቐርብ ነሽ ስክሪን እንታይ ዝብል ዘሎ ኣብዚ ካልእ ተወሳኺ ኢሉ ካልእ ተወሳኺ ድሕሪ እቲ ዝተገብረ ስምምዕ ታማይክ ኣቦሽ ካልእ ተወሳኺ ድሕሪ እቲ ዝተገብረ ስምምዕ ነቲ ኣብቲ ስምምዕ ዘሎ ዘይክተልዎ ኣለዉ ብምባል ዝበፅሓና ሓበሬታታት ኣሎ ነቶም ብውልቂ ይኹን ብደረጃ ንኡስ ሃገረ ስብከታት ከም ዝበለ ሓያል ምክትታል ብምግባር እዋናዊ ሓበሬታት ትልእኩልና ዘለኹም ነመስግን እታ ድምፂ ብምቕፃል ንሕና እውን ንኩሉ ኣዋሃይድና ናብ ጉባኤ ሊቃውንቲ ክነምርሖ ምዃንና ክንሕብረኩም ንፈቱ ሕጂ ኣብዚ ብጣዕሚ ዘደንቕ ዝተገብረ ስምምዕ እንተደኣ ኣሎ ኮይኑ ዝጥሕሶ ሰብ የለን ኣብዚ ግን ዝተገብረ ስምምዕ ስለዘየለ እንታይ ዝብል ዘሎ
ካልእ ተወሳኺ ድሕርቲ ኣብቲ ዝተገብረ ስምምዕ ነቲ ኣብቲ ስምምዕ ዘሎ ዘይከታተልዎ ኣለዉ ይብሎም ኣሎ እንታይ እዩ ዝምለስ ከይመለስካ ዝእረም ከይኣረምካ ዝውገዝ ከይወገዝካ ኩሉ ነገር ስቕ ኢልካ ብድፈኖ እንተደኣ ኮይድካ ኩሉ ግዜ ኣብ ውሽጥኻ እንዳተበላልዐ ይፀንሕ እሞ ሽዑ ተተኪሱ ይወፅእ ሕጂ እውን ደጊመ ደጋጊመ ነዞም ንውልደ ክህነት ንምእመናን ንኩሎም ከመሓላልፎ ድዘሊ እዚ ጉዳይ እዚ ጉዳይ እምነት ዝሓዘ ስለ ዘይኮነ ኩልና ዝወፀ ጭብጥታት እውን ዝተዋሃበ ጭብጥታት የለን ዝተመልሰ የለን ዝተኣረመ የለን ዝኣመነ የለን ዝተፈለየ እውን ስለዚ የለ ኣብ እምነትና ፀኒዕና ክንከይድ ኣለና ቀደም ኣቡነ እንጦንዮስ ኢልና ወፂና ናብ ዘይተደለየ መንገዲ ክንከይድ ኣይግባአናን እንታይ ደኣ በቃ እምነትና ፀኒዕና ክንከይድ እግዚኣብሔር ይደግፈና ከምቲ ኣብ ኤስቢኤን ናይ ትግርኛ ሰምዖ ነይረ ቀሺ ገብረ ሚካኤል እታ ቀዳመይቲ ናይ መወዳእታን ዘላ መስርሕና ምስ ናብ ኤርትራ ዘለዎ ኣቦታት ምትዕራቂ ይብሉ ነይሮም ስለዚ ኩሉ ሰብ ክሓስብ ኣለዎ ክርዳእ ኣለዎ እቲ ክእለ ኣለዎ ዝብሎ ክእለ ኣለዎ እቲ ክምለስ ኣለዎ ዝብሎ ክምለስ ኣለዎ ኣባሃህላይ ንሳቶም ዕርቂ ክንገብር ምስ ናይ ኤርትራ ገለ ምስ ኩሉ ናይ እምነት ጉድለታት ኣብ ውሽጦም ዘለዎ ማለት እዩ ንሕና ግን ከም ፈቃድ እግዚኣብሔር ክንተብዕ ኣለና ናይ ኣቦና ብፁዕ ወቅዱስ ኣቡነ እንጦንዮስ ዕላማን ሕግን ድማ ኣብ መፈፀምታ ከነብፅሖ ኣለና ዝብል እምነት ኣለኒ እግዚኣብሔር ምስ ኩላትና እዩ እግዚኣብሔር ሃበልና ኾሊስ ከበቐሽንገሶም ናይ መጠረሻ ጸሎት ግበሩልና እሞ ክንዓፁ ንለሚ ቁፅሎ ስለ ደኾና ብመፅእ ንለሚ ግን ኣብዚ ኣኽለና ናባኹም መርጌታ ንገሶም እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝነበረና ጊዜ ባሪክ ቅዱስ ስለዝነበረና እግዚአብሔር አምላክና ዝነበረን ዝተመስገነን ይኹን ናይ ኣዴና ቅድስት ድንግል ማርያም ናይ ስደታ በረከት ይሳትፈናን ፀድቀላ እምሪ ይዓድለና ኣብ እምነትና ክንፀንዕ ስለ ቤተ ክርስቲያንናን ስለ ህዝብናን ሓድነትናን ድማ ኣፅኒዕና ክንፅልን ንሓቂ ዝበልናዮ ድማ እግዚአብሔር ክገልፀልና ብቕንዕና ድማ ክንማለል እግዚአብሔር ይደግፈና ናይ ቅዱሳን ጸሎት ናይ ወላዲተ ኣምላክ ኣማላድነት ኣይፈለየና ብሩኽ መዓልቲ ይግበረልና እግዚአብሔር አቡነ ዘበሰማያትና ንጸልይ አቡነ ዘበሰማያት ይትቀደስ ስምከ ትምጻእ ይኩን ፈቃድከ በከመ በሰማይ ከመ በምድር ሲሳየነ ዘለነ ሀበነ ምድግበነ አብሳነ ወጅጋነ ተመንነን ትብለ አበሰይታ ባነ ሰላም ለድንግል በልናቸው ለተበሰሙ ተጸጋ ኢየሱስ ክርስቶስ ተመሰለና ኃጣውኢነ እግዚአብሔር ብሩኽ ምሽት ይግበረልና እግዚአብሔር ተባርከ ተቀደሰን ጊዜን ይግበረልና